ኢትዮጵያ ምስ ሩዋንዳ ወታደራዊ ስምምዕ ፈሪማ ኢትዮጵያ ምስ ሩዋንዳ ወታደራዊ ምትሕብባር ዝግበረሉ ስምምዕ ከም ዝፈረመት ማዕከናት ዜና ኢትዮጵያ ሓቢረን ኣለዋ። ኣብቲ ብዕላውያን መንግስታውያን ማዕከናት ዜና ኢትዮጵያ ወፂ ዘሎ ዜና ኢትዮጵያ ምስ ሩዋንዳ ኣብ ዝተፈላለየ ወታደራዊ መዳያት ንኽትሓባበር ስምምዕ ጌራ ኣላ ዝብል ኮይኑ እቲ ስምምዕ ከዓ ብሓለቓ ስታፍ ሰራዊት ፌደራል ኢትዮጵያ ፊልድ ማርሻል ብርሃኑ ጁላን ሓለቓ ስታፍ ሰራዊት ሩዋንዳ ጀነራል ሙባረክ ሙጓጋ እዩ ተፈሪሙ። ስምምዕ ተፈሪሙ ዘሎ ድማ ሓለቓ ስታፍ ሰራዊት ሩዋንዳ ናብ ኢትዮጵያ ዕላዊ ምብጻሕ ኣካይዶ ኣብ ዘለወሉ እዋን ኮይኑ ኣብቲ ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝገበሮ ርክብ ድማ ኣብ መንጎ ሰራዊት ሩዋንዳን ኢትዮጵያን ብዛዕባ ክግበር ዝኽእል ምትሕብባር ከም ዘተዮ ተሓቢሩሎ። ነዚ ዝተፈረመ ስምምዕ ኣመልኪቱ ከዓ ኣብ ሚኒስትሪ ምክልኻል ኢትዮጵያ ሓላፊ ናይ ወጻኢ ርክባትን ወተሃደራዊ ምትሕብባርን ዝኾነ ማጆር ጀነራል ተሾመ ገመቹ ኣብ ዝሃቦ መግለጺ ኢትዮጵያን ሩዋንዳን ንነዊሕ እዋን ኣብ ዝተፈላለየ ወተሃደራዊ መዳያት ሓቢረን ክሰርሓ ጸኒሐን እየን ድሕሪ ምባል እዚ ምትሕብባር ንኸሕይሎ እየን ድማ ሕጂ ስምምዕ ፈሪመን ዘለዋ ኢሉ። ብመሰረት እቲ ሕጂ ተፈሪሙ ዘሎ ስምምዕ ከዓ ክልቴን ሃገራት ኣብ ወተሃደራዊ መዳይ ኣብ ምዕላም ሰራዊት ኣብ መለዋወጢ ተመክሮ ከምኡ ድማ ኣንጻር ግብረ ሽበራ ኣብ ዝግበር ስርሒታትን ካልእ ወተሃደራዊ መዳያትን ሓቢረን ንኽሰርሓየን ተራዳዲአን ዘለዋ። ብወገን ሚኒስትሪ ምክልኻል ሩዋንዳ ዳይሬክተር ጀነራል ኣህጉራዊ ርክባት ብርጋዴር ጀነራል ፓትሪክ ካሪታዋ ኣብ ዝሃቦ መግለጺ ኢትዮጵያን ሩዋንዳን ነዊሕ ዝጸንሐ ምሕዝነት ከም ጸንሐን ኢትዮጵያ ከዓ ሓንቲ ካብተን ኣብ ግዜ ጸገምና ቁልጡፍ ሓገዝ ዝገበራልናየን ምስ ኢትዮጵያ ዘለና ወተሃደራዊ ምትሕብባር ድማ ክንቆጽሎ ኢናዮ ክብል ሓቢሩ። ኣብ ኢትዮጵያ ኣብ ትግራይ ከምኡ ድማ ኣብ መንጎ ኤርትራን ኢትዮጵያን ዘሎ ኩነታት ብዝምልከት ኣብ ዝዋን ካብ መዓልትን ኣብ መዓልቲ ሓድሽ ምዕባለታት ኣብ ዝረኣየሉ ዘሎ ግዜ እቲ ካብ ትግራይ ወፂኡ ኣብ ዝእዋን ኣብ ኣዲስ ኣበባ ዝርከብ ንግዜያዊ ምምሕዳር ክልል ትግራይ ዝመርሕ ዘሎ ጌታቸው ረዳ ኣብ ኣዲስ ኣበባ ኣብ ሸራቶን ሆቴል ንጋዜጠኛታት ኣብ ዝገበሮ ጋዜጣዊ ዋዕላ ኤርትራ ካብቶም ኣብ ትግራይ ካብ ዝፍጠር ዕግርግር ክረብሑ ዝመስሎም ኣካላት እያ ኢሉ ክኻሳ እንከሎ ሕጋዊ ተቐባልነት ዝሰኣኑ ዝተወሰኑ ጉጅለታት ሕወሓት ነቲ ዞባ ናብ ዘይምርግጋእ ክወስድዎ ይሰርሑ ኣለው ክብል እውን ተዛሪቦ። ጌታቸው ረዳ በተወሳኺ ቀዳማይ ሚኒስትር ኢትዮጵያ አብይ አሕመድ ሰላም ንምምጻእ ምስ ኩሎም ኣካላት ክዘራረብ ይደሊ ምዃኑ ይርዳእንዮ ግን ምስ ሓደ ማሕተም ዝሰረዘን ነቲ መንግስቲ ዝተኸሎ ግዜያዊ መንግስቲ ዘፍርስን ዘሎ ኣካል ከይዘራረብ የተሓሳስብ ኢሉ። ጌታቸው ረዳ ኣብቲ ጋዜጣዊ ዋዕላ ቀጺሉ ኣብ ትግራይ ዝፍጠር ዕግርግር ክረብሑ ዝኽእሉ ዝመስሎም ብዙሓት ኣካላት ኣለዎ። መንግስቲ ኤርትራ ድማ ሓደ ካብኣቶም ምዃኖም እፈልጥ እየ። ኤርትራ ምስ ፌደራላዊ መንግስቲ ናብ ዘይምስማዕ ዝኣተወትሉ ንመጀመርታ እዋን ስምምዕ ፕሪቶሪያ ምስ ፈረምናዮ። ምስ ኤርትራ ሰላም ምግባር ማለት ሰራዊት ኤርትራ ኣብ ልዕሊ ትግራይ ዝፈጸሞ በደላት ሸለል ምባል ማለት ግን ኣይኮነን። ድሕሪ ምባል ጌታቸው ረዳ ኩሎም ኣብ ትግራይ ዘለዎ ሓይልታት ግን ምስ ትግራይ ይመሓዘው ኣለዉ ማለት ኣይኮነን ኢሉ። ጌታቸው ረዳ በተወሳኺ ኣብቲ ጋዜጣዊ ዋዕላ ኣብ ልዕሊ ኤርትራ ዘቕረቦ ክስታት ቀጺሉ ኤርትራ ብኢትዮጵያ እንድሕር ተወሪራ ንትግራይ ከም ባፈር ዞን ወይ ድማ ከም ናይ መከላኸሊ ዞባ ክትጥቀመሉ እያ ትደሊ ዘላ ድሕሪ ምባል እንድሕር ጽቡቕ ዕድል ተፈጢሩ ኣሎ ኢሎም ኣሚኖም ድማ ምስቶም ናትና ሰባት ኮይኖም ናብ ኣዲስ ኣበባ ከኣትዉ ይደልዮም ክብል እንከሎ እቲ ዘይሕጋዊ ዝበሎ ክፋል ሕወሓት ድማ ተቐባልነት ስለ ዝሰኣነ ብመንገዲ ውግእ ገይሩ ክረብሕ ዝደሊ ዘሎ እዚ ከዓ ንትግራይ ናብ ካልእ ሓድሽ ውግእ ዘምርሕ ክብል ኣጠንቂቑ። እዚ ሕጂ ኣብ ትግራይ ተፈጢሩ ዘሎ ኩነታት ድማ ንህዝቢ ኣብ ሓያል ሸቆሎት እእትይዎ ከም ዘሎ ይግለጽ ኣሎ። ደረውን ህዝቢ ናይ ትኽልል ብፍላይ ድማ ህዝቢ ርእሰ ከተማ ክልል ትግራይ መቐለ እንታይ ክመጻና ካብ ዝብል ሸቆሎት ካብ ባንኪ ብብዝሒ ገንዘብ የውፅእ ምህላው ተገሊጹ። ህዝቢ ብብዝሒ ካብ ባንኪ ገንዘብ ኣውፅኡ ንብረት ይገዝኣሎ ኣብ ዘሎ እዋን ድማ ገለ ባንክታት ነዚ ብብዝሒ ገንዘብ ናይ መውጻእ ስጉምታት ንምክልኻል ካብ ዝብል ዕላማ ኣብ ሓደ መዓልቲ ሓደ ውልቀ ሰብ ዘውፅኦ ገንዘብ ክድርታ ጀሚረን ከም ዘለዋ ድሮውን ዝበዝሓ ባንክታት ሓደ ዓሚል ኣብ መዓልቲ 5,000 ብር ጥራይ ከም ዘውፅእ ገይረን ከም ዘለዋ ተገሊጹ። መሰረት ዶቼቬለ ዘርጊሕዎ ዘሎ ሓበሬታ ከዓ ዋጋታት ጥረ ነገራትን ዝብላዕ ነገራት ከምኡ ድማ ምግቢ ብሓፈሻ ዘይዱ ከም ዘሎን ኣብታ ከተማ ከዓ ኣብ ህዝቢ ከቢድ ሸቆሎት ሓዲሩ ከም ዘሎን ገሊጻ። ኣብታ ከተማ ሕጂ ከምዚ ዓይነት ሸበትበት ዝርአ ዘሎ ንኣስታት 4 ኣዋርሕ ብዘይ ከንቲባ ድሕሪ መጽናሓ ለማዓልቲ ብዶክተር ደብረጽዮን ዝተመደበ ሓድሽ ከንቲባ ስልጣኑ ድሕሪ ምርካቡ ከምኡውን ዕጡቓት ሓይልታት ትግራይ ንራድዮ ኤፍኤም መቐለ 104.4 ድሕሪ ምቁጽጻሮም እዩ። እታ ከተማ ኣብ መንጎ መራሕቲ ሕወሓት ዝተፈጥረ ምግማዕ ስዒቡ እቲ ብደብረጽዮን ገብረ ሚካኤል ዝምራሕ ክንፊ ሕወሓት በሽም ቤት ምኽሪ ነታ ከንቲባ ከመሓድር ንዶክተር ረዳኢ በርሀ ዝመዘዘ ክኸውን እንከሎ ፕሬዝዳንት ግዜያዊ ምምሕዳር ክልል ትግራይ ጌታቸው ረዳ ብወገኑ ረዳኢ ኣንጻር ግዜያዊ
ምምሕዳር ዝሰርሕ ምዃኑ ብምግላጽ ዝኾነ ዓይነት ምንቅስቓስ ከይገብር ኣጊድዎ ነይሩ። ኣብ ኩንድኡ ድማ ብርሃነ ገብረየሱስ ከንቲባ ከተማ መቐለ ክኸውን ከም ዝሾመ ይዝከር። ሕጂ ግን ምስ ምኻድ ጌታቸው ረዳ ናብ ኣዲስ ኣበባ ከምኡውን ምድኻም ግዝያዊ ምምሕዳር ክልል ትግራይ እቲ ዶክተር ደብረጽዮን ዝምራሕ ክንፊ ንምምሕዳር እታ ከተማ ተቆጻጺርዎ እዩ ዘሎ። ካብ መቐለ ወጻኢ እውን ብዶክተር ደብረጽዮን ንዝምራሕ ጉጅለ ሕወሓት ከም ዝድግፉ ዝግለጹ ኣዘዝቲ ዝመርሕዎም ሓይልታት ትግራይ ቁሉዕ ምንቅስቓስ ብምግባር ኣብ ዝተፈላለዩ ዞባታትን ከተማታትን ትግራይ ንመሓውር ግዝያዊ ምምሕዳር ብምፍራስ ንቤት ጽሕፈታት ብምቁፅጻር በቲ ጉጅለ ዝተመዘዙ ኣመራርሓ ኣብ ምትካእ ተጸሚዶም ኣለዉ። እዚ ሰማይ ዓሪጉ ዘሎ ወጥሪ ኸኣዩ ንህዝቢ ከተማ መቐለ ኮነ ብሓፈሻ ንህዝቢ ትግራይ ኣብ ከቢድ ሻቑለት ኣእትዩ ኣብ ሸበድበት ከኣቱ ገይርዎ ዘሎ። ብጀካ ኣብ ከተማ መቐለ እውን ኣብ ካልኦት ከተማታት ህዝቢ እንታይ ይመጽእ ኣይፍለጥን ብዝብል ኣድላይ ዝበሎ ንብረትን መግብን ብብዝሒ ክዕድግ እዩ ዝርአ ዘሎ። ምዚ ዘሎ ኩነታት ብዝተሓዝ ድማ ብኻልእ ወገን ማዕከን ዜና ሮይተርስ ዘርጊሓቶ ኣብ ዘላ ጸብጻብ ኤርትራን ኢትዮጵያን ናብ ኩናት ከምርሕ ይኽእል እዩ ዝበሃል ምንቅስቓስ የርያ ምህላወን ክትገልጽ እንከላ መንግስቲ ኢትዮጵያ ከዓ ሰራዊቱ ናብ ዶባት ኢትዮጵያ ከም ዘዋፈረ ሓቢራ። እታ ማዕከን ሰበስልጣን ትግራይ ኢትዮጵያን ኤርትራን ናብ መንገዲ ኩናት የምርሓ ኣለዋ ኢሎም ከም ጠንቀቆውን ክትገልጽ እንከላ ክልተ ሽሞም ክዕቀበሎም ዝደለዩ ኣብ ኢትዮጵያ ዝርከቡ ዲፕሎማሰኛታት ከዓ ኣብዚ ወርሒ ኢትዮጵያ ናብ ዶባት ኤርትራ ሰራዊታ ከም ዘዋፈረት ከም ዝሓበርዋ ክትገልጽ እንከላ ብጀካዞም ዲፕሎማሰኛታት እውን ኣብ ትግራይ ዝርከቡ ሽሞም ክግለጽ ዘይደለዩ ክልተ ሰበስልጣን እውን ኢትዮጵያ ሰራዊታ ናብ ዶባት ኤርትራ ከም ዘዋፈረት ገሊጾም ለይ ክትብል ማዕከን ዜና ሮይተርስ ጽሒፍ ኣላ። ብጀካዝ እውን ናይ ቅድም ናይ ኣሜሪካን ናይ ሕብረት ኢሮጳን ልኡኻት ናብቲ ዞባ ዝነበሩ ፓይቶን ኖፕፍ ድማ ኣሌክሳንደር ሮንዶስ ኣሞንጎ ኤርትራን ኢትዮጵያን ተኽእሎ ናይ ኩናት ከም ዘሎ ከም ዝሓበሩ እውን ጽሒፍ ኣላ። ኤርትራ ግን ነዚ ብዛዕባ ዝወሃብ ዘሎ መግለጺታት ብመንገዲ ሚኒስትር ዜና የማነ ገብረ መስቀል ዘርጊሓቶ ኣብ ዘላ ግብረ መልሲ ነቲ ኩናት ትግራይ ደው ዘበለ ስምዕ ሰላም ፕሪቶሪያ ናይ ምዝራግ ድሌት ከም ዘይብላ ብወገን ኢትዮጵያ ብዛዕባ ኣፍ ደገ ቀይሕ ባሕሪ ዝጋዋሕ ዘሎ ንኩናት ዝቐስቅስ መግለጺታት ከዓ ጠንቂ ምትፍናን ይኸውን ከም ዘሎ ብምግላጽ ኤርትራ ነቲ ኣሞንጎ ዝተፈላለዩ ኣብ ውሽጢ ሕወሓት ዘለዉ ፖለቲካውያን ጉጅለታት ዘሎ መገማዕ ንምግዳድ ድሌት የብላን ኢላ። ብተወሳኺ እቲ ነቲ መልሲ ዝሃበ ሚኒስትር ዜና ኤርትራ የማነ ገብረ መስቀል ሓይልታት ኤርትራ ኣብ ውሽጢ ኢትዮጵያ ኣለዉ ንዝብል ክስታት ደጊሙ ክነጽግ እንከሎ ግጭት ንምውላዕ ጉልባብ ንምርካብ ዝዓለመ ክብል ገሊጽዎ። ንሱ ኣብ ጽሑፉ ከምቲ ቅድሚ ሕጂ ኣብ ዝተፈላለዩ ኣጋጣሚታት ብዘያወላወል መንገዲ ዘስመረትሉ ኤርትራ ንስምዕ ሰላም ፕሪቶሪያ ናይ ምዝራግ ድሌት የብላን ኢሉ። እቲ ኣብ መንጎ ሕወሓትን ፌደራላዊ መንግስትን ዝተፈረመ ስምዕ ውሽጣዊ ጉዳይ ኢትዮጵያ ክብል እውን ገሊጽዎላ። ብዛዕባ እቲ ምስ ገለ መራሕቲ ሕወሓት ኤርትራ ርክብ ጌራ ንዝብል ድማ ነዚ እውን የማነ ገብረ መስቀል ክነቕፎ እንከሎ እቲ ኣብ ክልል ትግራይ ፖለቲካውን ፀጥታውን ወጥራ ስዒቡ ዘሎ ምክፍፋል ሕወሓት ንህዝቢ ትግራይ ዘየድልን ክውጋድ ዝኽእልን ስቅያት ዝፈጥር ብምባል ድማ ሃገሩ ኢዳ ከም ዘየእተወት ሓቢሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።